መራዊ ጋር ገብቶ መራዊን ታድጎታል፣ ጠቅሞታል። ሰላም ሰላም፣ ከመይ ትኾኑ? ሎማዓንቲ ከዓኒ ብከምዚ ዓይነት ቪድዮ መፅየ ኣለኹ። ሎማዓንቲ ቀንዲ ዝመፃኹሉ ምክንያት ሓንቲ ንእሽተይ ቪድዮ ተቆሪፃ ኣብ ቲክቶክ ምስ ረኣኹዋ፣ ኣብቲ ታሕቲ ኣብቲ ኮመንት፣ ከምዚ ብዚ ቅድሚት ትርእይዎ ዘለኹም እንታይ እዩ ድብል ዘሎ፣ እስኪ ብትግርኛ ረድኡና ዝብሉ ሓደ ክልተ ሰለስተ ዝኾኑ ኮመንት ኣንቢበ ነይረ። እቲ ዘንበብክዎ ኮመንት ምናልባት ኣምሓርኛ እንደይሰምዑ እሞ ትግርኛ ዝፈልጡ ሰባት ሰሚዖም ነዚ ቆልዓ እዚ፣ እዚ ቆልዓ ትርእይዎ ዘለኹም ኣብ ስእሊ መርሃዊ ይበሃል። እዚ በዓል ጻዕዳ ማልያ ገይሩ ዘሎ ከዓኒ ከነኣን ይበሃል። ናቶም ቪድዮ እዩ። እቲ ቪድዮ ንልዕሊ 26 ደቂቕ በምሓርኛ ኢንተርቪው ዝተገበረ ቪድዮ እዩ። ክትርእይዎ ሊንክ ኣብዚ ታሕቲ ክገድፈልኩም እየ። ኣነ ግን ካብታ ናይ ቲክቶክ ተበጊሰ ናብዚ መፅየ ምስ ረኣኽዎ፣ ሓደ ነገር ክገብር ንዝደሊ ሰብሲ ምናልባት ሓገዝ ትኾኑ ነቲ ቆልዓ። እዚ ቆልዓ እዚ፣ መርሃዊ ማለት ኣብ ኤርትራ ተወሊዱ ዝዓበየ ክኸውን ከሎ ወዲ 14 ዓመት እዩ። ቅድሚ 2 ዓመት ግን ብሕማም ምኽንያት ሪፈር ተባሂሉ ንኢትዮጵያ ኣዲስ ኣበባ እዩ መፂኡ ዘሎ። ኣብ ኣዲስ ኣበባ ብካንሰር ምኽንያት እዩ፣ ብናይ ደም ካንሰር ኣለካ ተባሂሉ እዩ ኣብኡ እዩ ዝእለይ ዘሎ። ብናይ ሰብ ደም ሓገዝ እዩ ዝንቀሳቐስ ዘሎ። ደም ዝለገሱ ሰባት ካብኦም እዩ ዝጥቀም። ምስዚ ከነኣን ዝበሃል ሰብ ዘራኸቦም ከዓኒ ንሱ እዩ። እዚ ከነኣን ዝበሃል ኣብ ወፃኢ ሃገር እዩ ዝቕመጥ፣ ፍሉጥ ቲክቶከር እዩ። ልዕሊ 700,000፣ ካብ 700,000 ንላዕሊ ሰባት ፎሎወር ዘለዎ ሰብ እዩ። ናቱ ቪድዮታት ኣትየ ይርእየ ነይረ። ቅድሚ ሕጂ እውን ኣነ ቅድም ኣቢለ እየ ዝስዕቦ ነይረ። ጽቡቕ ጽቡቕ ቪድዮ እዩ ዝሰርሕ። ኣጋጣሚ ናብ ቤተሰቡ ክሓትት ኢሉ ምስ ከደ፣ ደም ይልግስ። ደም ይልግስ። እቲ ዝለገሶ ደም ከዓኒ ንመርሃዊ ተዋሂብዎ ማለት እዩ። ንመርሃዊ ተዋሂብዎ። እዚ NBC ዝበሃል ናይ ኢትዮጵያ ቴሌቪዥን ቻነል ከዓኒ፣ ከምዚ ጽቡቕ ስራሕ ንዝሰርሑ ሰባት እንዳቕረበ ናይ ምስጋና እንታይ ሽሙ ይገብረሎም እዩ፣ የመስግን እዩ። ኣጋጣሚ ኮይኑ፣ እዛ ጋዜጠኛ እዚኣን እዚ ከነኣን ዝበሃልን ይፋለጡ እዮም፣ ቅድሚ ሕጂ ይፋለጡ እዮም፣ ግን ኣብዛ ቪድዮ እዚኣ በጋጣሚ እዮም ተራኺቦም። እዚ ቻነል እዚ ናብ ደም ባንክ ኣብ ሰሙን እዚ ወይ ኣብዚ ወርሒ እዚ ደም ዝለገሱ ሰባት ቁፅሪ ቴሌፎኖም ለኣኹልና እሞ፣ ረኺብናስ ከነመስግኖም ኢሎም ምስ ሓተቱ ካብቶም ዝተመረፁ ቴሌፎናት ሓንቲ ናይዚ ከነኣን ኮይና ተረኺባ። እዚ ከነኣን ዝሃቦ ደም ከዓ ንመርሃዊ ስለ ዝኾነ ንዕኦም ኣራኺቦም ክመሰጋገኑ እዮም ገይሮም። ሕጂ እቲ ቀንዲ መልእኽቲ ናተይ ግን እዚ ንመርሃዊ ሓገዝ የድልዮ እዩ። ምኽንያቱ ኣዲኡ ባዕላ ትዛረቦ ክትሰምዕዋ ኢኹም። ከምዚ ኣብዚ ቪድዮ ትርእይዎ ዘለኹም ኣነ ቁርፅ ቁርፅ ኣቢለ እየ ዝዛረብ ዘለኹ። ን27 ደቂቕ ኣቢሉ እቲ ኢንተርቪው ተኻይዱ። እቶም ኣምሓርኛ ትሰምዑ እንድሕር ታሽሙ ተብሉ ኣብዚ ክገድፈልኩም እየ። ብፍላይ ኣብ ኢትዮጵያ ኣብ ቀረባ ዘለዉ፣ ብሓፈሻ ግን ኣብ መላእ ዓለም ዘሎ ሰብ፣ ነዚ ሰብ እዚ ሓገዝ ክገብረሉ ዝደሊ ሰብ እንድሕር ኣሎ ክትሕግዝዎ ትኽእሉ ኢኹም። ነዛ ቪድዮ እዚኣ ክትሰምዕዋ ሊንክ ኣብ ታሕቲ ክገድፈልኩም እየ። እቶም ኣምሓርኛ ትሰምዑ ክትሰምዕዋ ትኽእሉ ኢኹም። እቶም ዘይትሰምዑ ኣምሓርኛ ግን ብትግርኛ ከምዛ ሕጂ ዝነግረኩም ዘለኹ እያ። እዚ ከነኣን ዝበሃል ንዓዱ ናብ ቤተሰብ ክሓትት ኢሉ ምስ ከደ፣ ካብቲ ዝቕመጠሉ ሃገር ናብ ኢትዮጵያ ምስ ከደ፣ ደም ይልግስ። ዝለገሶ ደም ንመርሃዊ ተዋሂብዎ። ሕጂ ከምዚ ፊት ንፊት ኣራኺቦም ከመስግንዎ ደልዮም። ኣነ በቃ ሓንቲ ክብለካ ኣይክእልን እየ። ኩሉ ናይ እግዚኣብሄር እዩ። ካብ እግዚኣብሄር ርኸቦ። ኣነ ህይወተይ ሙሉእ ከመስግነካ ክነብር እየ። ሕጂ እሱ ደሙ ክልግስ ከሎ ንመርሃዊ ኢሉ ብቐጥታ ኣይኮነን ለጊሱ። በቃ ንዝተጸገመ ሰብ ይኸውን እዩ ኢሉ ሓሲቡ እዩ ለጊሱ። ቅድሚ 10 ዓመት ኣብዚ ኢንተርቪው ካብ ዝሰማዕኽዎ፣ ቅድሚ 10 ዓመታት ሒዘ ደም ዝልግስ ነይረ። እቲ ቅድሚ 10 ዓመት ዝልግሶ ዝነበርኩ፣ ማት ጥቕሙ ተረዲእኒ ደይኮነስ ሰባት ካልኦት ይልግሱ ኣለዉ ኢለ እየ ዝልግስ ነይረ። ኣብዚ ሕጂ ሰዓት ግን ተረዲእኒ እዩ። እታ ናተይ ኣነ ዝልግሳ ደምሲ ንሓደ ሰብ ናይ ሞትን ህይወትን ዋጋ ኣለዋ። ስለዚ ሕጂ ተረዲእኒ እየ ድገብር። ቅድሚ ሕጂ ግን ከይተረድኣኒ እየ ዝህብ ነይረ እዩ ዝብል። ኣብዚ ከምዚ ትርእይዎ ዘለኹም እዞም ኢንተርቪው ትገብረሉ ዘላ ጓልን እዚ ወድን፣ እዚ ከነኣን ዝበሃል ደሙ ሂቡ ምስ ከደ ንመን ከም ዝበጽሖ፣ ደሙ ንመን ከም ዝወሃብ ኣይፈልጥን እዩ። ግን ኣጋጣሚ ኮይኑ ንመርሃዊ በጺሕዎ። መርሃዊ ወዲ 14 ዓመት እዩ። ቅድሚ 2 ዓመት ካብ ኤርትራ ንኢትዮጵያ ከይዱ ኣብ ኣዲስ ኣበባ እዩ ዝቕመጥ ዘሎ። ብፍላይ ኣብ ኣዲስ ኣበባ ዘለኹም ሰባት ካልእ ይትረፍ ኣብቲ ዘለዎ ሕክምና እናኸድኩም ኣጆኻ ክትብልዎ፣ ትኽእሉ ኸዓ ደም ብምልጋስ ኣብቲ ዝብጻሕ ክሳዕ ድበጽሕ። መድሃኒት ከዓኒ ኣዲኡ ከም ትሰምዕዋ ዘለኹም ሓንቲ መድሃኒት ክትረኽባ ኣይከኣለትን። ስለዚ እታ መድሃኒት እንታይ ዓይነት ምዃና ወይ እታ ተድልያ መድሃኒት፣ ብሓጺሩ ሓገዝ ንክንገብረሉ፣ ነዚ ቆልዓ እዚ ሓገዝ ክንገብረሉ፣ ባዕሉ እውን ክዛረብ ከሎ ክትሰምዕዎ ኢኹም። ኣብ መወዳእታ ክገብረልኩም እየ እታ ቪድዮ። ቀንዲ ግን ሼር ብምግባር፣ ካባኹም ሓንቲ ትድለይ ሼር ብምግባር ናብቶም ካልኦት ሰባት ክበጽሕ ክትገብሩሉ፣ ንመርሃዊ ክሕገዝ ስለ ዘለዎ እዩ። ኣነ የሕጽር ኣቢለ እየ ነዛ ቪድዮ ተዛሪበ ዘለኹ። እታ ቪድዮ ልዕሊ 27 ደቂቃ ዘረባ ከይደጋግመልኩም፣ ናይ ሎማዓንቲ ቪድዮ እዚኣ እያ ትመስል ነይራ። እታ ቪድዮ እቲ ዝተረፈ ረኣይዎ። ወደሓንኩም። የቐንየለይ ዝወደይ፣ የቐንየለይ። ኩሉ ግዜ ክትህብን ክትሕግዝን ንበር። ኣሜን ዝወደይ፣ ኣሜን። ናይ ብሓቂ ኣነ ከመስግኖ ንህዝቢ ኢትዮጵያ ይኹን ንደጓትር ኢትዮጵያ፣ ክሳብ ሕጂ ብሰንኪ ቋንቋይ ክንደይ ደጓትር እንዳተሓባበሩ፣ ካብ ዶክተር ናብ ዶክተር እንዳተደዋወሉ፣ እዚስ ክስምዕዋ፣ እንታይ ክንሕግዛ ወይ እንታይ ትብለና ኣላ እንዳበሉ ብደጓትር ተሓጋጊዞ እየ ኣብዚ ዕድመ እዝን ኣብዚ ጸጋ እዝን በጺሐ። ሕጂ ከኣኒ ከምቲ ዝቐደመ ክኾነለይ ንዓኹምን ንኣምላኽን ይምሕጸን። ኩሉ ግዜ ክትህቡን ክትልግሱን ክትዕድሉን ደቂ ሰባት ህይወት ከተድሕኑን ዕድመን ጥዕናን ይሃብኩም ጥራሕ እየ ዝብል ንህዝቢ ኢትዮጵያ፣ ንደጓትር ኢትዮጵያ። ናይ ብሓቂ ኣነ ኣመስጊነዮም እየ። ብሰንኪ ቋንቋይ ክንደይ ይሓልፈኒ፣ ግን ካብ ዶክተር ናብ ዶክተር እንዳተደዋወሉ ናይ ብሓቂ ተሓባቢሮምኒ እዮም ንዓይ። በዓል ኩስቶ ኩስቶ ምባል ኣየድልን እዩ። ናይ ብሓቂ ኩሎም ደጓትር፣ ኩሉ ህዝቢ ኢትዮጵያ ብጤና መድህን ዘለዎ ከማን ብኢንፉጅን ድዩ፣ ብጓንቲ ድዩ፣ ብስሪንጋል ድዩ ተሓባቢሩኒ እዩ ንዓይ። ናይ ብሓቂ ተሓባቢሮምኒ እዮም። ሕጂ ኸኣ ምስጋና ንጌታ፣ ዕድመን ጥዕናን ይሃቦም ጥራሕ እየ ዝብል ኣነ። ኩሉ ግዜ ኣብ ሓገዝ ደቂ ሰባት ክሕግዙን ክህቡን ጌታ ኢዶም ይምልኣሎም። በቃ የቐንየለይ። ዕድመን ጥዕናን ከኣ ይሃብኩም። ዝልግሱ ኩሉ ካብ ኣምላኽ ይርከብዎ። እንድዒ ካልእ ነገር ሓንቲ ክብል ኣይክእልን እየ። ኩሉ ካብ ኣምላኽ ይርከብዎ። ንሕና ከኣ እቲኦም በዚ ሕማም ተጠቒዕና ዘለና ሙሉእ ምሕረቱ ግበረልና።